سلام كمي كنيخوم نوشت أنا دقن زت قال لسه وزينا سبورت حزنا لكم كلنا لنا مكتتالكم بخبرنا عدم هاجراويت جانتا أتلتيكس من سياتي إرترا ناب ألجيريا مريحام كاب 29 سنة كساب كلتا حملة كلتشن عصوتو شوعتنا بالجيرايت كتما تلميسنا بزنجز شامبيون أتلتيكس من سيات أفريقيا تساتف جانتا من سيات أتلتيكس إرترا 25 سنة كلتشن عصوتو شوعتنا بالجيريا مريحام نتا كلتا دك أنشو زركوبهم حموشة أتلتاتن كلتا عليتن زعوفت هاجريت جانتا مفنو ب 24 سنة أبد دراش كلابادو لي سابس تخيدن حلفتي هاجراو فيدريشن أتلتيكس إيرترا استرخبول نايم فناوس نسرعت كوميشنر بالن سبورتن إيرترا أمباسادر زمرة تخلن أولات هاجرايت كانتاب زسمعو قال أبتزت صبيم أجرا وددر بديسيبلين استسنيت ودادرنت بمنصبرا سمومن سم هاجرومن نمتصوع بزل على كواسو تلابيوم باسلطاني تغلب رهان قبر يسوس تل جانتا من سياتي تراب زهجرا وددر بدك تبعتو أب 5000 متر باتلت كوب قبرو أب 500 متر باتلت دانيال ولد سلاسة أب 800 متر دما باتلت همان الجرماي توكيلا كتو ودادرن كلا أو وددر دك أنشيو باتلت حبن كاساهو أب 800 متر باتلت سميرا مبراتو دما أب 1500 متر يا وددر تاكتكايد بهاجراوي فدريشن قردم بشكلة إرترا استودبه شامبيون إرترا كتشن 17 كاب 23 سنة كساب 25 بزتخيل وددر تزازيموم عرب علت 23 سنة نايجزي وددر مالت كرونومتر تخيدو عبزين ناشو تقدادمتي مالت جونيورز كمون عبي تقدادمتي مالت إليت بكلتي صوتا زتساتفو وددر هم ناي كرونومتر دك توعتو جونيورز 18 كيلومتر يمشفينهم قداما يعقوب دبساي كاب إيرتيل كالاي هينوك مولو برهان كاباسبيكو سالساي بنيام غرماي كاباسبيكو رابعاي أمان جمال كاباسبيكو حمشاي مسكون متكل بولك أبو مخان تعاوتهم هم نيدك أنشوم سري 18 كيلومتر انتو وعيزن قداميتي آديام تسفالم كاب عراق كوينا كتعوتن كلا كاليتي ليديا مسكون كاب عراق سالسيتي آش سيما غرماي عراق رابعيتي يوردانوس رؤسهم دندن حمشيتي دسيت كيدان بريق كوينا تعوتن عبيتي دك أنشو مالتي إليتون بتمساسالي 18 كيلومتر ينشفينن عوتاد دمازن سعبين قداميتي موسانا دبساي عراق كاليت وقعتا قبريوت عراق سالسيتي وحازيت كيدانة قالا نفحي راوعيتي زنافوتصوم عراق حمشيتي تعقستي قبريوت قالا نفحي سعيبوتي كلو أفكاري قددن بشكلتا كتصبيوت صنحي نايدك تبعتيو تحتي 23 عامة لعليني تخايدوم أبزا وددر تقدادمتي 36 كيلومتر كوغعزيون تحتيتهم أبزي وددر نايز حالف عموت عوت نايز وددر كوينو زنبر أولمبيكاو دانيال تخلا هيمانوت سغلت في تقدادماي أفريقيا كلتشحن 17 استسمي ميرن توشمه أبي كلتشحن 15 زغلت في تقدادماي إرسا كوينو ستعوتنات نايل برهانه أبزو وددر زل على قمت تواهيبون زنورو تقدادمتيهم أبزو وددر سعوته تقدادماي دوب أفريقيا غانتا دايمنشن داتا مخسب دبسايو مخسب نوددرو ب 43 دقيقة 40 كيلتن كاليتين يزازيمو كالاي ناتنايل برهانه دايمنشن داتا ب 43 دقيقة 46 كاليتن سالساي دانيال تغلا هيمانو دايمنشن داتا ب 44 دقيقة 19 كاليتن رابعي مرهاو قدس دايمنشن داتا ب 44 دقيقة 24 كاليتن حمشاي ميرون توشمه بايك 8 ب 45 دقيقة 21 كاليتن شرشاي ميرون ابراهام إيريتل ب 45 دقيقة 3 كاليتن شاوعي زمان في السلمون شاوعي زمن في سولومون إريتل ب 46 دقيقة 1 كاليتن شامناي سايمون موسي سنبل ب 46 دقيقة 3 كاليتن تاشعي سمرة عند مريم أسبيكور 24 دقيقة 23 كاليتن عسراي دانيال هابتا ميكال إريتل ب 24 دقيقة 4 كاليتن اب تاريخ شامبيون إرترا أحوات أبكا كل عدمين كعوتو ناي مجمرتا جيجيميم مغسب دبساي موسانا دبساي نوشو حوام ياقوب دبساي دحر عوتهم أزراري بنيم نيرنام ናይ ሎሚ ፀወታ ብጣዕሚ በዳሃይ ነይሩ ማለት እዩ 36 ኪሎሜትር ምስቲ ተማሊ ካብ ዓቲላ ናብ ዝመጽ ማለት እዩ ናይ ቆርተይ ክብት ክብለኒ ዝብል ሓሳብ ነይርኒ ማለት እዩ ምስቲ ኣብሎ አልቲቲድ ብምቕናይ ሕጂ ናብ ሃይ አልቲቲድ መጽ ዘለኹ ምስ ናይ ንፋስ ምቅያራት ቁርብታይ ሽግር ህጋጥመኒ ዝብል ሓሳብ ነይርኒ ማለት እዩ ግን ብዝተኻለና ኣነ ዘዊረ ማለት ሎሚ ነዛዓወት ዝኻበ ቀያ ኣለኹ እቲ ምስ ዓወተይ እኮ ኣነ ካብ ዓሚ ኣትሒደበት ናተይ ውፅኢት أبنا رأيت حقوسكم مالتي دارجا عمود مولي نزيا حاسبلا مالتي تمدلات هون كله ولا بتي فيزيكال ولا بتي ناي سنامرو مدلات كله تتعي في نفس المتع مالتي هو ناي متع مدبي أنا مالتي زت رأي كون مالتي وكابت زلع على درجة أنا خبرت صحي مالتي مستاف تراي ديكون أبتي جراوند ترات ولا أبتي وورلو تور صوتات عود كمس يعني حلم دلني جزء حلي خا خمس متى دعمنا أنا معتي
بسنبت ابستخايده ሚኒስተራትን ላዕሎት ሓለፍቲ መንግስትን ኣሻዓት ኣፍቀርቲ ናይ ዝዓይነት ስፖርት ሳብ ዝረኽብሉ ናይ ከተማ ማለት ቸርኪቶ ውድድር ናሹ ተቀዳደምቲ ማለት ጁኒየርስ ደቂ ተባዕትዮ 75.76 ኪሎ ሜትር እዮም ተወዳዲሮም ቀዳማይ አማን ጀማል አስፔኮ ካልኣይ ቢንያም ግርማይ አስፔኮ ሳልሳይ ሳሙኤል ደብረጽዮን አስፔኮ ኮይኖም ክዕወቱ ከለው كانشيو 47.35 كيلومتر كودادرا تسرعلن قداميتي ارسيما ግርማይ ደንደን ካልእቲ አድያም ተስፋለም ዓራግ ሳልሴቲ ደሴት ኪዳነ በሪኽ ኮይነን ዓበይቲ ደቂ ኣንስትዮ ተቀዳደምቲ ማለት ኤሊት 75.96 ኪሎሜትር ዝርሕቀቱ ንምሽፋንን ብፌደሬሽን ተሰሪዑለን ኣብ መወዳእታ ኣብ ዝገብሮ ቅጽበታዊ ውድድር ቀዳሚቲ ወጋሕታ ገብሪዎት ዓራግ ካልእቲ ትዕግስቲ ገብሪዎት ጋላነፍሒ ሳልሴቲ ብስራት ገብረ መስቀል ደንደን ብምዃን ተዓዊታ መጀመርታ ለማዓልቲ ሐቅ ዝሓሽ ከብ ዝበለ ጾታ ይነሩት ምንታይ ንፋስ ዝዓብሎ ለይ ነሩ ወላቲ ቅድና ይጾታውን ከምዚ ስራ ቦታ ድበዝሕ ይነሩ ዝያዳ ደቂ ሓገዝ ደቂ ጋንታይ ኣነ ብዛዕባ ደረጃ ፍላይ ካብ ወሳና ደረሰይ ስለዚ ሓገዛኒ ኣብ ደረጃ ዝበጽሐ ያራኻ ፈቃድ ኣምላኽ ኮይነ ያኻ ካዕወት ከለ ማለት እወ ማለት ብዙሕ حساب حسكا خاتاتو زيارة أنا عين عندي سلت حزيرة تخص سبرينتر نخسعري بقى سبرينت خسعري لياتي أملا حاجز نهاتا سبرينت سعري مالتي بتعمي كبير صوتها نيرو بتعم متقعد تتكاير نيرو قال مچن بدغانتنا بزح تعرتات تكبر نيرو قال نافصامي دما كعوتنا خيلهم كونغران خلهم كحغوسنا خبلهم يدل نيمو داتا زرياني وحكي بتعم خبر يعني رناعي سلمتي بشكلتا بزح غزي غير ابلاشه مچم ابز لاست كيلومتر يخلقوم كيله كلها مچم ناوي سلازبلا تعويته مالتي بتعم خبيري نير ኣብቲ ዕለት ገዳይም ተቀዳደምቲ ናይ 40 ኪሎ ሜትር ውድድር አካይዶም ነይሮም ቀዳማይ ዮናስ ዘካርያስ ሓለባይ ካልኣይ ቶማስ ቴድሮስ ሳልሳይ ድማ ተኽሊት ይስሐቅ ሳንዲያጎ ብምዃን ተዓዊቶም ድርዛቶ ተቀዳደምቲ ትሕቲ 23 ዓመትን ልዕሊን ኮይኖም 18 ዙርያታ ዝርሕቀቱ 169 ኪሎ ሜትር ከካይዱ ብሚኒስትር ህንጻ አቶ አብርሃ ስፋ ተመረቆም ተበጊሶም ተቀዳደምቲ ብዝሓልፎ ጎደናታት በሻሓት ዝቁጸሩ ደገፍትና ሞቆዮም ውድድሮም ፈሊሞም ጾታ ሓደ ዙርያ ምስተላዕሎ በሓያል ናይ ምምላቕ ፈተነታት ዓባይ ጉጅለ ክትገማማዕ ጀመረት ከም ውጪቱ ሰለስተ ጉጅለታት ተፈጢረን ኣብ ቀዳሚት ጉጅለ ዳዊት ሃይለ ሰንበል ኤልያስ አፈወርቂ ስታር ቫክሰስ ሜሮን ተሸመ ባይቄድ ዝርከባ ጉጅለ ክትቆም እንከላ ኣብ ካልእቲ ጉጅለ ናትናኤል ብርሃነ መርሃው ቅዱስን ካብ ዳይሜንሽን ዳታ ተስፎም ዕቁባ ማርያም ካብ ግሎባል ሳይክሊን አካዳሚ ዘመንፈስ ሰሎሞን ካብ ኤሪቴል
ዝርከብዎም ተቀዳደምቲ ይስዕብዎም ኣብ ሳልሰይትን ዓባይን ጉጅለኻ መቕሰብ ደብሳይ ዝርከቦም ብዙሓት ተቀዳደምቲ ዞባ ማእከልን ዓንሰባን ድሕሪ ክልተ ዙርያታት ክምክቱ ዘይከኣሉ ተቀዳደምቲ ዞባ ጋሽ ባርካ ነይሮም ተቀዳደምቲ ኣብ ሰዓት 42 ኪሎ ሜትር እናረገፁ ንውድድሮም ምስልሳል ቀጸልዎ ዝነብሮም ናህር ብምዝያድ ንካልአይቲ ጉጅለ ብናይ 1 ደቂቕን 15 ካሊትን ፍልልይ ንሳልሰይቲ ጉጅለ ድማ ብ2 ደቂቕን 20 ካሊትን ፍልልይ አንጺፎም ፈለማ ነይሮም መቕሰብ ደብሳይ ዓባይ ጉጅለ ምስ ካልአይቲ ጉጅለ ንኽትሕወስ መሪሕ ተራ ተጻዊቱ እዩ ምስ ካልአይቲ ጉጅለ ምስ ተሓወሱ መርሃዊ ቅዱስን ናትናኤል ብርሃንን ናህሮም ብምዝያድ ንተቐዳደምቲ ግዳይ ብምግባር ከናውጹ ንተዓዛቢ ዝሰለበ ጸወታ ቅዱስን ዘመንፈስ ሰሎሞንን ንመራሒት ጉጅለ ንምርካብ ዝወሰዶ መጥቃዕቲ ጾታ 8 ዙርያታት ክተርፎን ከሎ ኣርክብዋ ኣብ ድሕሪት ኮይኖም ዝስዕቡ ዝነበሩ ከም ናትናኤል ብርሃንን መቕሰብ ደበሳይን ተስፎም ዕቑባ ማርያም ንመራሒት ጉጅለ ከርክቡ እናተበራሩ ይሰሓቡ ኣብቲ ዕለቲ ኣብ ነፍሲ ወከፍ ዙርያ ብተዓዘብቲ ዝተወፈየ ወፈያታት ንምዕታር ተቐዳደምቲ ቅጽ ቀዳሚት ጉጅለ ከርክባ እንከሎ ዘመንፈስ ሰሎሞን ኤሪተል ዘልሓጥ በለም ኣብ ቀዳሚት ጉጅለ ሜሮን ተሸመ ባይክ ኤድ ኤልያስ አፈወርቂ ስታር ቫክሰስ ሜሮን አብርሃም ኤሪተል መርሃዊ ቅዱስ ዳይሜንሽን ዳታ መሐር ተስፋ ጼና ስፔኮ ዳንኤል ሀብተ ሚካኤል ኤሪተል ሮቤል ሚካኤል ሰንበል ነሮም ውድድር ክዛዘም ሓደ ዙርያ ምስተርፎ መርሃዊ ቅዱስ መጥቃዕት ፈነወ እዛ ዝገብራ መጥቃዕቲ ንከም በዓል ሜሮን ተሸመ ግዳይ ክትገብር እንከላ ሜሮን አብርሃም ኤልያስ አፈወርቂ መሐር ተስፋ ጼን ዳንኤል ሀብተ ሚካኤል ግን ተሰርዐ ዛዛሚት ቅጽበታዊ ውድድር ሜሮን አብርሃም ኤሪተል ብ3 ሰዓትን 52 ደቂቕን 18 ካሊትን ሻምፒዮን ኤርትራ 2017 ኮይኑ ክዕወት እንከሎ ካላይ ኤልያስ አፈወርቂ ስታር ቫክሰስ ሳልሳይ መርሃዊ ቅዱስ ዳይሜንሽን ዳታ ብምዃን ስዒቦሞ ናብ ፖዲየም ደይቦም ራብዓይ መሐር ተስፋ ጼና ስፔኮ ሓምሻይ ዳንኤል ሀብተ ሚካኤል ኤሪተል ሻይ ሮቤል ሚካኤል ሰንበል ሻውዓይ ሜሮን ተሸመ ባይክ ኤድ ሻምናይ ሜሮን አማኑኤል ሰንበል ታሽዓይ ሜሮን ገብረ ኢየሱስ ደንደን 10 ዓንደ ማርያም ሰመረ አስፔኮ ብምዃን ውድድሮም ዛዚሞም ንብሉጻት ትሕቲ 23 ዓመት ተቐዳደምቲ ዝተዓወቱልኻ ቀዳማይ ሜሮን አብርሃም ኤሪተል ካላይ መሐር ተስፋ ጼና ስፔኮ ሳልሳይ ዳንኤል ሀብተ ሚካኤል ኤሪተል እዮም ዕውታት ዝተዳለወሎም ሽልማት ካብ ሚኒስተር ትምህርቲ አቶ ሰምረ ርሶም ሚኒስተር ቱሪዝም ወይዘሮ አስካሉ መንቀሪዮስ ሚኒስተር ህንጻ አቶ አብርሃ ስፋ ካልኦት ሓለፍትን ተቐቢሎም ኣብ ናይ ቸርኪቶ ውድድር እውን ሻምፒዮን ኤርትራ 2017 ኣብ ውሽጢ ሃገር ብዝወዳደሩ ውሎ ተቐዳደምቲ ብምውናና ንብሉፅ ስራሕ ጋንታታት ቅድም ብሽክለታ ሃገርና በፂሕኖ ዘለዎ ዓቕምን ዘርኢ ምዃኑ ፍሉይ ይገብሮም ሃገራዊ ፌደሬሽን ብሽክለታ ኤርትራ ንሻምፒዮን ኤርትራ 2017 ብዓወት ምቅንዑ ዝናድ እኳ እንተነበረ ኣብዚ ውድድር ብዝሒ ተሳተፍቲ ዞባታት ከምቲ ዝድለ ስለዘይነበረ ብዘይካሎም ዓመት ዝተሳተፋ ዞባታት ዓንሰባን ጋሽ ባርካን ንመጻኢ ክሳተፋ ዝኽእላሉ ባይታ ክጣጣሕን ክሕሰበሉን ንምትብባዕን እውን ክስርሓሉን ይግባእ ካልእ ኣብዚ ናይ ሎም ዓመት ሻምፒዮን ዝተረኣየ ዘሰክፍ ተሪኦ እውን ብዩሲአይ ከም ቀዳማይ ዕላማ ዝረአ ድሕነት ቀዳደምቲ እዩ ኤርትራኻ ከም ኣባል ናይ ዝማሕበር በዝሒ ግዜ ተቐይዳ ክትከይድ ትግደድ ሃገራዊ ፌደሬሽን ድሕነት ተቐዳደምቲ ናይ ምሕዋስ ግዴቱ ዝዘንግዕ መሲሉ ነይሩ ናይዚ ኣብነት ኣብ ውድድር ክሮኖሜትር ኦሎምፒካዊ ዳንኤል ተክለ ሃይማኖት ሓደጋ መውደቕቲ ኣጋጢሞም ንከምዚ ዓይነት ኩነታት ተገልግል ኣምቡላንስ ዘይተመደበት ክያክል ዝኾነ ህፁፅ ረድኤት ክህብ ዝኽእል በዓል ሞያ ጥዕና ኣይቀረበን ነዚ ትዕዝብትና ብመራኸቢ ብዙሃን ሃገርና ኣብ ዝገለጽናሉ ሃገራዊ ፌደሬሽን እወታዊ ምላሽ ብምሃቦ እቲ ጸወታ ብዘይ ዝኾነ ስክፍታን ሓደጋን ተዛዚሞም ካልእ ከም ሕቶ ክለዓል ዝግባእ እንተሃልዩ ንምንታይ ሃገራዊ ፌደሬሽን ቅድም ብሽክለታ ኤርትራ ውድድራት ኣብ እዋን ህዝባዊ በዓላት ዝሰርዕ ቅድሚ ቁሩብ ኣዋርሕ ብዓወት ዝተዛዘመ ዙር ምሕዝነትን ብቕዓትን ዝተሰመየ ዙር ኤርትራ 2017 ኣብ በዓል ትንሳኤ ተኻይዱ ትማሊ ሰንበት ድማ ሻምፒዮን ኤርትራ ኣብ እዋን ዒድ አልፈጥር ሃገራዊ ፌደሬሽን ብሽክለታ ኤርትራ ኣብ ምቹ ግዜ ውድድራት ክሰርዓሉ ዘይከኣለ ምኽንያት እንታይ ኮን ይኸውን